ሰላም ዝኽበርኩም ተኸታተልቲ ኮሚሽታት ዩቲዩብ ፍጻሜታት ስፖርት 17 ግንቦት 2020 ሒዘልኩም ቀሪብ ኣለኹም። ኣብ ናይ ሎም መደብና ነቲ ትማል ዝጀመረ ግጥማት ኩዕሶ እግሪ ቡንደስሊጋ ጀርመን ብስፍሓት ክንደስስ ኢና። ብሰንኪ ሕማም ኮሮና ቫይረስ ደው ኢሉ ዝነበረ ፀወታታት ኩዕሶ እግሪ ቡንደስሊጋ ጀርመን ትማል ቀዳም ምስ ብዙሕ ጥንቃቐታት ከም ዝተጀመረ መቸም ኣብ ማዕከና ዜና ተኸታትልኩም ኣለኹም። እንተኾነ ግን እቲ ግጥማት ከምቲ ልሙድ ፀወታታት ኩዕሶ እግሪ ኣይነበረን። ካብ ኩዕሶ እግሪ ወፃኢ ነይሩ ኢልና ከይንገልፆ ከዓ ሓደ ሓደ ንሸውሃትና ዘዕገበ ነገራት ተራእይዎዩ። ነቲ ፈለማ ዝተካየደን ዶርትሙንድ 4 ባዶ ዝተዓወተትሉን ግጥም ኣምልኪቱ ተንታኒ መርበብ ሓበሬታ ደይሊ ሜይል ሚካኤል ማኮስ ብዙሕ ነገራት ዝጎደሎ ናይ ውድድር ኩነታት ክርኢ ተፀብየ ነይረ ግን ኣየኽፍአን ብምባል ክገልፅን ከሎም ኣከፋፋሊ ዶርትሙንድ ጁልያን ብራንቲት ብወገኑ ኣብ መወዳእታ ኩዕሶ እግሪ ምዃኑ ኣይተርፎን እዩ፣ ኩሉ ግዜ ብኡ ክትሕጎስ ጥራዩ ዘለካ ክብል ገሊፆም። እንተኾነ ግን ኩዕሶ እግሪ ቀልጢፉ ናብ ልሙድ ፀወታታቱ ምምላሱ ዘይተሓጎሱ ወገናት ነይሮም እዮም። ካብዞም ወገናት እቶም ብቐዳምነት ዝጥቀሱ ዕሉላ ደገፍቲ ክለባት እዮም። ንኣብነት ትማሊ ኣጉስ በርግ ኣብ ሜዳ ኣብ ዘካየደቶ ግጥም ኩዕሶ እግሪ ክሰርርዩ ገንዘብኩም ግን ሓሚሙሎ ዝብል ታቤላ ኣብ ሜዳታ ጋንታ ተንጠልጢሉ ነይሩ። ኣብ ሜዳ ኮሎን እውን ገንዘብና ካብ ጥዕናኹም ንላዕሊ እዩ፣ ብዝኾነ ይኹን ዋጋ ቡንደስሊጋ ክቕፅል ኣለዎ ዝብል ናይ ባጫ ዓብ ታቤላ እውን ተንጠልጢሉ ነይሩ። ሕማም ኮሮና ቫይረስ ኣጋጢሙ ፀወታታት ኩዕሶ እግሪ ደው ምስ በለ ኣብ ወርሒ መጋቢት ደገፍቲ ኣብ ኣፍ ደገ ሜዳ ቦሩስያ ሞንሸንግላድባኽ ሰላማዊ ሰልፊ ኣካይዶም እዮም። እዚ ናይ ተቃውሞ ሰልፊ ኣብ ግዜ ምጅማር ግጥማት እውን እንደገና ክረአ ትፅቢት ተገይሩ ነይሩ። እንተኾነ ግን ናብ መላእ ስታድዮማት ፋሕ ዝበሉ ኣባላት ፖሊስ ጀርመን ትማል ምሸት ዳርጋ ብዘይ ዝኾነ ስራሕ እዮም ውዒሎም ክበሃል ይከኣል። ኣብ ማእከል ሜዳ ሓለፍቲ ቡንደስሊጋ ዝኾነ ንሕማም ዘዕድምን ዝምችእን ነገራት ከይረአ ልዑል ጥንቃቐታት ክገብሩ ፀኒሖም። ኣብ ቦታ ተቐየርቲ ተፃወቲ ንተቐየርቲ ምቹእ ማሕበራዊ ምርሓቕ ክትፈጥር ዘይከኣለት ላይፕሲክ ኣብ ከባቢ ስታድዮማ ካብ ዝርከብ ኣህጉራዊ መዕርፎ ነፈርቲ ንተፃወቲ ክረሓቕ ዝኽእል ምቹእ ኮፍ መበሊ ብልቓሕ ብምምፃእ ውፅኢታዊ ስራሕ ሰሪሓ። ኣብ ግዜ ፀወታት ተፃወቲ ፍራይቦርግን ሞንሸንግላድባኽን ሸቶም ዝተመዝገቡ ንሰላም ምባሃልን ምትሕቋፍን ኩርናዒዶም ብምትንኻፍ ቀይሮሞ። ኣጥቃዒ ቦሩስያ ዶርትሙንድ ኤሪክ ሃላንድ ኣንጻር ሻልካ ኣብ ዝነበረ ፀወታ ቀዳሚት ሸቶ ምሰመዝገበ ካብ ደቂ ጋንቱ ርሕቕ ኢሉ በይኑ ሓጎሱ ክፅምብል ይወሲኑ። ደቂ ጋንቱ ኣብ ፈለማ ነገር ሰላም ዘሎ መሲልዎም ናብኡ ከይዶም ሓጎሶም ክገልፁ ፈቲኖም እኳ እንተነበሩ ዘለዎ ኩነታት ምስ ዘከሩ ግን ሰጋጋ ክብሉን ድሕር ኢሎም ተዓኒዶም ክጥምትዎን ጥራዮም ክኢሎም። ብዙሓት ተንተንቲ ከም ዝገልፅዎ ዘለዉ ኣብዚ እዋን ዘየቲ ቀንዲ ሽግር ኮይኑ ዘሎ ተደንጊጉ ንዘሎ ሓደስቲ ሕግታት ኣብ ተግባር ምውዓል እዮም። ኣቀዲሙ ቅድሚ ምጅማር እዚ ፀወታታት ሓለፍቲ ቡንደስሊጋ ናብ ኩለን ጋንትታት ንተፃወት ናብ ዘመሓላለፍዎ ዘዋር መልእኽቲ ምራቕካ ኣብ ሳዕር ሜዳ ምጥፋእ ኩልኩል ምዃን እዮም ሓቢሮም። እንተኾነ ግን ናይ ዕረፍቲ ግዜ ኣኺሉ ናብ ሜዳ ኣብ ዝእተወሉ ዝነበረ እዋን ኣመዝጋቢ ሸቶ ዶርትሙንድ ራፋኤል ጉሬሮም ምራቑ ክተፍእ ኣብ ዓይኒ ካሜራታት ኣትዮም። ኣብ ግዜ ፈነወ ኣብ ሜዳ ዝነበረ ናይ መደበር ቴሌቭዥን ስካይ ጋዜጠኛ ማስኬሩ ትሕቲ ኣፍንጩ ስለ ዝወረደት ኣብ ስቱድዮ ዝነበረ ምራሕ መደብ ማስኬሩ ከም ማዕራሪ ክሕብሮ ተሰሚዑ እዩ። ምናልባት እዚ ዝተጠቕሰ ንኣሽቱ ፍጻሜታት ክኸውን ይኽእል እዩ። እቲ ከምዚ ዓብዪ ኣርእስቲ ዝተጠቕሰ ናይ ሄርታ በርሊን ተፃወቲ ጉዳይ እዩ። ሄርታ በርሊን ኣብ ሜዳ ናሃፈናይ መንጊዳ 3 ብባዶ ኣብ ዝተዓወተትሉ ተፃወቲ ኣብ ነፍሲ ወከፍ ሸቶ ዘመዝግብሉ ዝነበሩ እዋን እቲ ግጥማት ቅድሚ ኮሮና ቫይረስ ከም ዝካየድ ዘሎም ክተሓቃቆፉን ሓጎሶም ብሓባር ክገልፁ እንተርኣዮም። በዚ ጉዳይ እዚ ተፃወቲ ሄርታ በርሊን ምስ ተነቕፉ ኣሰልጣንታ ጋንታ ብሩኖ ላባድያ ምፅምባል ሸቶታት ዘይስገር ኣካል ኩዕሶ እግሪ ንሸቶካ ዘይምፅምባል ዘሕፍር ክኸውን ክብል ኣብ ጎኑ ተፃወቱ ከም ዘሎ ገሊፁ። በዚ ጉዳይ እዚ ፌደሬሽን ኩዕሶ እግሪ ጀርመን ኣብ ልዕሊ ሄርታ በርሊንን ተፃወታን ዝኾነ ስጉምቲ ከም ዘይወስድ ተሓቢሩ። ግጥማት ኩዕሶ እግሪ ተጀሚሩሎም እንተኾነ ቀፃልነቱ ገና ኣብ ውሑስ ደረጃ ኣይተበፅሐን። ኣመሓዳሪ ናይ ሰሜን ራያን ዞባ ጀርመን ኣርሚን ላስሸት ኣብ ዝሃቦ መግለፂ ብከም ዘለዎ እንተደ ቀፂሉ ኩዕሶ እግሪ ናብ ንቡር ዘይምለሰሉ ምክንያት የለን ክብል እኳ እንተገለፀ ናይ ለበዳ ኩነታት ኮሮና ቫይረስ ኣብ ተፃወቲ ኣብ ነፍሲ ወከፍ ግዜ ብዝግበር መርምራ ናይ ተፃወቲ ክልካዕ እዩ ማለት እዮም። ኣብ ሓፂር ግዜ ልዑል ቁፅሪ ሕማም ኣብ ተፃወቲ እንተደ ተርኣዩ ግጥማት ቡንደስሊጋ ጀርመን ሙሉእ ብምሉእ ኣብ ሓደጋ ካኣትዮም። እዚ ፀወታታት ትማሊ ድሕር ምጅማሩ እቲ ከምዚ ዓብዪ ኣርእስቲ ኮይኑ ዝሓደረ ጥርሑ ዝነበረ ስታድዮማት ኣብ ስምዒት ናይ ተፃወቲ ዘሕደሮ ፅልዋ እዩ። ዳይረክተር ኩዕሶ
ኩዕሶ እግሪ ፍራንክፈርት ፍሬዲ ቦቢኪ ነዚ ጉዳይ እዚ ኣብ ግምት ብምእታው ኣብ ዝሃቦ መግለፂ ካብ ንቡር ወፃኢ ንላዕሊ ብዝሕሸቶታት ክምዝገብ ከም ዝኽእል ሓቢሩ ኣሎ። ናብ ሜዳ ቀንዲ መቀናቕንታ ዶርትሙንድ ዝተጓዓዘት ሻልከ ብዘይቶም ኣብ ግጥም ልዑል ፅልዋ ዝፈጥሩ ደገፍቲ ኣንጻር ጋንታ እኳ እንተተፃወተት ነዚ ኩርናዕ እዚ ግን ናብ ረብሓ ክትቅይሮዋ ኣይከኣለትን። ኣብ ሜዳ ዶርትሙንድ ተፃወቲ ሻልከ ከምቲ ዝድለ ንክፃወቱ ዘየኽእሎም ረቋሒ ሓይሊ ተፃወቲ ዶርትሙንድ ወይ ምርጫ ፍልስፍና ኣሰልጣኒ ዶርትሙንድ ጥራይ ዘይኮነ ሓይሊ ደገፍቲ ዶርትሙንድ እውን ነይሩ እዮም። እንተኾነ ግን እዞም መበል 12 ተፃወቲ ኣብ ሜዳ ኣብ ዘይነበሩሉ እዋን ሻልከ ብኸመይ ኣገባብ 4-2 ክትሰዓር ከም ዝኽኣለት ክርድኦ ከም ዘይከኣለም ኣቦ መንበር እታ ክለብ ተዛሪቦም። ተንተንቲ ድማ ዶርትሙንድ ብዘይቶም ኣገደስቲ ደገፍቲ ኣብ ልዕሊ ሻልከ ፀብለል ክትብል ከም እትኽእል ኣርያ ኣላ ክብሉ ገሊፆማ። ግጥማት ብዘይደገፍቲ እንተደኣ ተኻይዱ እተን ትሑት ብቕዓት ዘለዎን ክለባት ብርኡይ ክህሰያ ይኽእላ የን ዝብል መግለፂታት ብተንተንቲ ይወሃብ እኳ እንተነበረ ነዚ ግን ክለብ ፍራይቦርግ ውዱቕ ገይራቶላ። እዛ ጋንታ እዚኣ ናብ ዓባይ ጋንታ ላይፕዚግ ተጓዒዛ ኣብ ዘካየደቶ ግጥም ብናይ ሓባር ውፅኢት ሓደ ብሓደ ተፈላለያ። ኣብዚ ናይ ትማሊ ግጥማት ዝተረኣየ ካልእ ፍፃመ ተፃወቲ ዶርትሙንድ ንደገፍቶም ኣብ ሜዳ ከም ዘለዉ ወሲዶም ፀወታ ምስ ተወደአ ናብቲ ደገፍቲ ኮፍ ዝብልሉ ሸነኽ ብምኻድ ከጣቕዑን ናብቲ ጥርሑ ዝነበረ ስታድዮም እናጠመቱ ምስጋኖም ምቕራቦም እዮም። እዚ ድማ ንኽብርቶም ኣብ ገዝኦም ኮይኖም ነቲ ግጥማት ብመሳኽቱ ቴሌቭዥን ዝተኸታተልዎ ደገፍቲ ዝተገብረ እዩ ዝመስል። ኣብ ግጥማት ኩዕሶ እግሪ ሊጋት ኤሮፓ ብብዙሕ ደገፍቲ ኣብ ቀዳማይ ደረጃ ዝስራዕ ቡንደስሊጋ ምዃኑ መቸም ኣይጠራጥርን። ስለዚ ከምዚ ዓይነት ናይ ደገፍ ታሪክ ዘለዎ ሊግ ናብ ባዶ ተኸታተልቲ ምውራዱ ኣብ ኩነት ኣእምሮ ናይ ተፃወቲ ዘሕድሮ ፅልዋ ክህሉ ምዃኑ ኣይጠራጥርን። ኣብ ግጥማት ኩዕሶ እግሪ ድሕሪ ፀወታ ካብ ዝካየዱ ዝነበሩ ልሙዳት ንጥፈታት ሓደ ጋዜጣዊ መግለፂ ወይ ድማ ቃለ መሕትት ምክያድ እዩ። እንተኾነ ብኩሉ ናይ ለበዳ ምክንያታት ቃለ መጠይቃት ደው ክብሉ ዳርጋ ሓለፍቲ ቡንደስሊጋ ወሲኖም ነይሮም እዮም። ትማሊ ጋዜጠኛታት ድሕሪ ፀወታ ንኤሪክ ሃላንድ ቃለ መሕትት ምስ ኣካየድሉ ነቲ ዝቀረበሉ ሕቶታት ብሓፂር ኣገባብ ክምልስ እንከሎም እዚ ነርወጃዊ ብድምር 11 ቃላት ጥራይ ተጠቂሙ እዩ ንዝቀረበሉ ሕቶታት መሊሱ። ነዘን ቃላት ንክምልስ 26 ካልኢታት ጥራይ ክወስድ እንከሎም ብድሕሪኡ ክስዕብ ንዝኽእል ተወሳኺ ሕቶታት ዝኾነ ኣተክሮ ከይገበረ ድማ ብቐጥታ ናብ ቦታ መቐየር ክዳን ክለብ ኣምሪሖም። ንምጅማር ቡንደስሊጋ ጀርመናውያን ጥራይ ዘይኮኑ መላእ ህዝቢ ዓለም እዩ ብቐረባ ክከታተሎ ፀኒሖም። ምክንያቱ እዚ ናይ ውድድር መድረኽ ነቶም ብኣንክሮ ካብ ርሑቕ ነቲ ውድድር ክዕዘብዎ ፀንሑ ከም ፕሪምየር ሊግ፣ ላሊጋን ሰሪኣን ዝኣመሰሉ ውድድራት ናይ ፈተነ መድረኽ ስለዝኾነ ንኩሉ ቡንደስሊጋ ዝጀመረሉ ኩነታት ብቐረባ ዝተከታተለ ገዲም ተፃዋታይ ኩዕሶ እግሪ ዳኒ መርፊ ብከምዚ ናይ ጀርመን ኣገባብ እውን ፕሪምየር ሊግ ክጅምርን ናብ ንቡር ክምለስን ይኽእል እዩ ክብል ፅሒፉሎም። ብዙሓት ተንተንቲ ነቶም ፈለማ ናብ ሜዳ ዝወረዱ ተፃወቲ ዶርትሙንድን ሻልከን ከም ናይ ምርምራት ናይ ፈተነ እንስሳታት ክገልፅዎም ውን ተሰሚዖም እዮም። ምክንያቱ ኣብዞም ተፃወቲ ዝኾነ ናይ ኮሮና ነገር እንተዳ ተኸሲቱ መላእ ኩዕሶ እግሪ ኤሮፓ ዶም ባሉን ምስራዙን ስለ ዘይተርፎም። በዚ ኣብ ጀርመን ዝተረኣየ ናይ ፀወታ ኣገባብ ኮሮና ቫይረስ ሙሉእ ብምሉእ ክተሓላለፍ ኣይክእልን ኢልካ ምዝራብ ኣይከኣልን። ንኣብነት ተፃወቲ ሻልከ ኣብ ግዜ ቅላዕ መቕፃዕቲ መንደቅ ክሰርሑ ከለው ክተናኸፉ ተራእዮም እዮም። ኣብ ግዜ ናይ ማዝን ቅላዕ ኣብ መንጎ ተፃወቲ ኣንጻር ጋንታ ዝነበረ ምስሕሓብ ነቲ ማሕበራዊ ምርሓቕ ዝብል ኣምር ዘይሕሉ እዩ ነይሩ። ኣብዚ ናይ ትማሊ ግጥማት ብዙሕ እንዲ ተራእዩ ህዝቢ ኣብቲ ስታድዮም ብዘይምንባሩ ኣብ መንጎ ተፃወቲ ናሓድሕዶምን ተፃወቲ ምስ ኣሰልጠንቲ ኮነ ድያኑ ዝነበረ ምዝራብ ብቐጥታ እዩ ብመንገዲ መሳኽቲ ቴሌቭዥን ኣብ እዝኒ ተዓዘብቲ ይበፂሑ። ኣብ ሓደ ግጥም ኣንታ ዳኛ እምበር ዶፊስ ካለካ እዩ ዝብል ዘረባ ናይ ሓደ ተፃዋታይ በቶም ቴሌቭዥን ዝዕዘቡ ዝነበሩ ተዓዘብቲ ክስማዕ ክኢሎም ኣሰልጣኒ ዶርትሙንድ ሉሲየን ፋብረ ድሕርቲ ፀወታ ኣብ ዝሃቦ መግለፂ ዘገርም ፅሙዋዩ ኣብ ሜዳ ዘሎ ኩሉ እዩ ዝስማዕ ናይ ብሓቂ ደገፍቲ ከምትናፍቕ ዝገብረካ ኩነታት ኢና ንሓልፍ ዘለና ክብል ተዛሪቡ። ተፃወቲ ጋንታታት ቡንደስሊጋ ነዚ ዝጅምር ዘሎ ፀወታታት ብምባል ካብ ቅድሚ 10 መዓልታት እዮም ስሩዕ ልምምድ ከካይዱ ጀሚሮም። ከምቲ ብዙሓት ሓካይም ዝገለፅዎ ብሰንኪ ዋሕድ ልምምድ ኣብ ብዙሓት ተፃወቲ መጉዳእትታት ክረአ ጀሚሩሎም። ኣብዘን ውሕዳት ናይ ልምምድን ናይ ፀወታን መዓልትታት ጥራይ ኣብ ዶርትሙንድ ዳኒ ዛጎዱን ማርኮ ሪዩስን ንነዊሕ እዋን ካብ ሜዳ ከኣልዮም ዝኽእል መጉዳእቲ ኣጓኒፍዎም። ኤምሬቻን ኣልሰል ዊትሰልን ጆቫኒ ሬናን ብሰንኪ መጉዳእቲ ኣብዛ ዝሓለፈት ግጥም ኣንጻር ሻልከ ኣይተሰለፉን። ጆርዳን ሳንቾ ተቐይሩ ይኣትዮም። እዞም ተፃወቲ ናይ ዶርትሙንድ ጥራይ እዮም። ኣብ ካልኦት ጋንታታቱን ተመሳሳሊ ፍጻሜታት ኣጋጢሙ ከም ዘሎ እዩ ዝሕበር። በቲ ኮይኑ በቲ ግን ከምቲ እታ ኣብ ጀርመን ሰፊሕ ዝርግሐ ዘለዋ ጋዜጣ ደር ሽፒገል ኣብ ገጻታት ዘስፈረቶም ካብ ብዘይ ኩዕሶ እግሪ ወላ ብከምዚ ዓይነት ናይ ፀወታ ኣገባብ ኩዕሶ እግሪ ምጅማር ይሓየሽ። እዚ ርእቶ እዚ ናይታ ጋዜጣ ጥራይ ዘይኮነ ዳርጋ ናይ መላእ ኣፍቃሪ ኩዕሶ እግሪ ዓለምና ምኳኑ እዩ ዝግለጽ። ክቡራት ተኸታተልቲ ኮሚሽታቶ ቲዩብ ፍጻሜታት ስፖርት 20 ግንቦት ኣብ ዝተዛዚሙሎም ኣብ ስዕብ ካልእ መደባትና ክሳብ ንራኸብ ሰላም ወሰናይ ንኹሉና።